ሰላም ክብራት ስድራቤት በርቅ ስፖርት ፊፋ በዓበናይ ስልጣን ውግእ ተናዊጹ ናይ ኢንፋንቲኖ ዋና አማኻሪ ስርሑ ለቂቁ 136 ሃገራት ካብ ዓለም ዋንጫ ከንሰሓባ ኣፈራሪሐን ኣብ ኢንፋንቲኖ ሕቆ ዝነበረ ናይ መፈንቅለ መንግስቲ ውጥን ተጋሂዱ ኩዕሶ እግሪ ተዓዊታ ናይ ዓለም ዋንጫ ብጽሒት ናይ ምሻጥ ትልሚ ብኦፊሻላዊ መገዲ ተሰሪዙ ናይ ቸልሲ ናይ 74 ክስተታት ታሪኻዊ መወዳእታ ውሳነ ተመሓላሊፉ ብኡ ድማ 20 ሚልዮን ዩሮ ቅፅዓት ተጠሊቡ ዳንኤል ቤክ ጆርዳን ሄንደርሰን ናብ ቸልሲ ክሰጋገሩ ዚነዲን ዚዳን ብኦፊሻላዊ መገዲ ናይ ፈረንሳይ ዋና ሰልጣኒ ኮይኑ ተሸይሙ ኔይማር ካብ ብራዚላዊ ብሄራዊ ጋንታ እግሩ ልዒሉ ጣልያን ኣብ 16 መዓልቲ ኣብ ናይ መሪሕነት ሕውስዋስ ድሕሪ ምጽናሓ ሮቤርቶ ማንቺኒ መሊሳቶ ኣብ እንግሊዝ ፕሪሚየር ሊግ ዘስደምም ሓድሽ ሕጊ ወፂኡ ጄምስ ትራፎርድ ናብ ሊድስ ዩናይትድ ተሓሲቡን ክርስቲያኖ ሮናልዶ ኣብ ብሪቲሽ ተኸታታሊ ድራማ ዋና ተዋሳኢ ክኸውን ዝብሉን ምስ ናይ ሮናልዶን ጆርጂናን ታሪኻዊ መርዓት ተዓደሙ ሓቢርና ክንሪኦም ኢና ሓቢርኩም ንጽንሑ እዚ በርቂ ስፖርት እዩ ናይ መጀመርታ ዛዕባና ጅምሮ ካብ ትሎም ምሸት ንመላእ ናይ ዓለም ኩዕሶ እግሪ መራኸቢ ሓፋሽ ዘወዛወዘ ናይ ፊፋ ላዕለዋይ ኣመራርሓ ምብራቕ እዩ ናይ ጂያኒ ኢንፋንቲኖ ኣማኻሪ ስርሖም ኣቋሪፆም ናይ ፊፋ ፕሬዚዳንት ኣማኻሪ ካርሎስ ካርዴሮ ብገዛእ ፍቓዶም ካብ ስርሖም ተላዒሎም እቲ ወዲ 70 ዓመት ኣማኻሪ ፊፋ ናይ ዓለም ዋንጫ ብጽሒት ንምሻጥ ትልሚ ብምቋም እዩ ካብ ሓላፍነቱ ንርእሱ ልዒሉ ናይ 2026 ዓለም ዋንጫ ኣብ ምድላው ኣማኻሪ ዝነበሩ ኣሜሪካዊ ኮሪዶር ነዚ ትልሚ ናይ ኩዕሶ እግሪ መጻኢ ዕድል ኣብ ሓፅር ግዜ ዝኸልፍ ብምባል ብጽኑዕ ተቃይሞም ኣለዉ ኣብ ፊፋ ልዑል ኣማኻሪ ብምዃን ን4 ዓመት ምስ 11 ወርሓት ዝሰርሑ ካርሎስ ኮርዲሮ ከምዚ ኢሎም ኣለዉ ፊፋ ምስ ንግዲ ጥራይ ዘይኮነስ እቲ ስፖርት ንመጻኢ ትውልዲ ከይበረዘ ናይ ምምሕልላፍ ሓላፍነት ኣለዎ ነቲ ትልሙ ተግባራዊ ንምግባር ዝኽየድ ዘሎ መገዲ ሓላፍነት ዝጎደሎ ይክብል ገሊጹ ኣሎ ኮርዴሮ ኣብዚ ትልምዚ ምንም ዓይነት ተሳትፎ ከም ዘይነበሮ ብምግላጽ ካብ ኢንፋንቲኖ ፍጹም ተፈልዩ ኣሎ ናይ ኮርዴሮ ምብራቕ ስዕብ ኣቢሉ ኣብ መላእ ዓለም ዘለው ዓበይቲ ናይ ኩዕሶ እግሪ ፌደሬሽናት ናብ ከቢድ ናይ ተቃውሞ ዘመቻ ኣትይዎም ናይ እስያ ሃገራት ኩዕሶ እግሪ ኮንፌደሬሽን ናይ ፊፋ ትልሚ ኣይቅበልን ኢሉ ኣሎ ኣባል ሃገራቱ ዝርርብ ከይገበራ ናብ ትልሚ ምቕራቡ ፊፋ ኣብ ኣሰራርሕኡ ድኽመት ከም ዘለዎ ዘርኢ ክብል እቲ ኮንፌደሬሽን ዘውፅኦ መግለጺ ገሊጹ ኣሎ ቅድም ኢሉ ናይ ኤውሮጳ ኩዕሶ እግሪ ኢሉ እውን ናይ ሰሜን ማእከላይን ካሪብያን ሃገራት ኩዕሶ እግሪ ፌደሬሽን ነቲ ትልሚ ከም ዘይቕበሉ ኣፍሊጦም እዮም ናይ ኤውሮጳ 55 ሃገራት ኣብ ቪድዮ ብዝገበሮ ኣኼባ ፊፋ ነቲ ናይ ዓለም ዋንጫ ንውልቀ ዘርፉ ዝሽየጥ እንተኾይኑ ኣብ 2030 ዓለም ዋንጫ ኣይንሳተፍን ብምባል ከቢድ ውሳነ መሓላሊፎም ፊፋ ትልሙን ኸጽድቕ ካብ ዘለዎ 211 ኣባላት ሃገራት 106 ድምፂ ክረክብ ይጽበዮ ነይሩ ኮይኑ ግን ሕጂ ብዘለዎ ኩነታት ኣብ 3 ኮንፌደሬሽን ይርከቡ 136 ሃገራት ነቲ ትልሚ ከም ዘይቅበሉ ኣፍሊጦም ክብል ቢቢሲ ስፖርት ጸብጺቡ ብዙሓት ሃገራት ጂያን ኢንፋንቲኖ ፊፋ ከመራሕ ኣይክእልን ዝብል ቆራጽ መትከል ሒዞም ኣለዉ በቲ ሓደ ሸነኽ ድማ ኣብ ውሽጢ ናይ ፊፋ መንግስቲ ዓብ ናይ መፈንቅል መንግስቲ ውጥን ተጋሂዱ ኣሎ ብመሰረት እቲ ሚስጥራዊ ብምውፃእ ዝፍለጥ ጋዜጠኛ ሮማኖ ሞሊን ዝዘርግሖ ኣሰንባድ ጸብጻብ ናይ ፊፋ ዋና ጸሓፊ ማቲያስ ግራፍስትሮም ኣብ ልዕሊ ጂያን ኢንፋንቲኖ መፈንቅለ መንግስቲ ንምክያድ እናተለሙ እዮም ዝርከቡ ግራፍስትሮም ባዕሉ እውን ካብቲ ናይ ኢንፋንቲኖ ጉጅለ ንርእሱ ርሒቑ ኣሎ ብመሰረት ጋዜጠኛ ኣብ ደላ ብሉማ ጸብጻብ ድማ ኣብ ልዕሊ ኢንፋንቲኖ ዘሎ ጸቕጢ መዓልቲ ካብ መዓልቲ እናወሰኸ እዩ ዝርከብ ኢንፋንቲኖ ካብ ስልጣን ናይ ምውፅኡ ዕዱል ፍጹም ወሲኹ ኣሎ ኢንፋንቲኖ ካብ ኩሉ ሸነኽ ብዝበጽሖ ከቢድ ናይ ፖለቲክን ናይ ገንዘብን ጸቕጢ ኣብ ታሪኹ እቲ ዝገዘፈ ናይ መሪሕነት ፈተና ኣጋጢምዎ ኣሎ ብመሰረት ኤንዋይ ፖስት ዘውፅኦ ጸብጻብ ፊፋ ናይ ውልቀ ሃብትታት ምስ ዓብ ናይ ኣሜሪካ ባንኪ ጄፒ ሞርጋን ካብቲ ፕሮጀክት ንርእሶም ርሓቖም ስዒቡ ናይ ጂያን ኢንፋንቲኖ ናይ ዓለም ዋንጫ ብጽሒት ንምሻጥ ዝነበረ ትልሚ ፍጹም ገዲፍዎ ኣሎ ፊፋ ፕሬዚደንት ጂያን ኢንፋንቲኖ ናይ ዓለም ዋንጫ ናይ ንግዲ መሰላት ብኸፊል መልክዑ ንውልቀ ሃብታማት ንምሻጥ ዘቕረቡ ሓሳብ ብዕላዊ ምስራዙ ኣረጋጊጹ ኣሎ ጂያን ኢንፋንቲኖ ከምዚ ኢሉ ኣሎ ናይ ኩሎም ርእቶ ብጥንቃቐ ድሕሪ ምድማፀይ እዚ ፕሮጀክት ብጣዕሚ ዓሚቕ ክፍፍል ከም ዝፈጠረ ተረዲእና ኣለና ስለዚ እዚ ሓሳብ ናብ ተግባራ ይኸይድን እቲ ፕሮጀክት ብዕላዊ ተሰሪዙ እዩ ኩዕሶ እግሪ ካብ ናይ ንግድን ናይ ሃብታማት ምብዛሕን ድሕንነት ወፂያ ናይ ህዝቢ ንብረት ኮይና ክትቅጽል እያ
ናይ ቼልሲ 74 ናይ ኤፍኤ ክስ ጉዳይ ብዕሊ ተዓጽዩ ብመሰረተቲ ፍሉጥ ጋዜጠኛ ፋብሪዚዮ ሮማኖ ዘርግሖ ናይ መወዳእታ ውሳነ ጸብጻብ ብድምር 20.75 ሚልዮን ዩሮ ዓብ ናይ ገንዘብ ቅጽዓት ተወሲኑሎ ንትሸዓተ ወራሕቲ ዝኣክል ናይ ኣካዳሚ ተጻወትቲ ዝውውር እገዳ ተዋሂቡ ኮይኑ ግና ንመላእ ደገፍቲ ቼልሲ ዓብ ህድኣት ዘምጽእ ውሳነ ብቕልጡፍ ናይ ዝውውር መስኮት እገዳ ኣይተዋህበን እዩ ኮይኑ ግና ቼልሲ ኣብ ዝቕጽሉ ክልተ ናይ ዝውውር መስኮታት ውሽጢ ሕጉዝ ዘይሓለወ እቲ ተገብረ እገዳ ብቕልጡፍ ክግበር እዩ ብተወሳኺ ድማ ናይ ነጥቢ ቅነሳ ኣይተዋህበን እቲ ናይ 6 ነጥቢ ቅጽዓት ተነቢሩ ዝነበረ ብይግባይ ፍጹም ተላዒሉሎ ቼልሲ ነዚ ናይ ኤፍኤ ምስ ደመም ውሳነ ስዕባ ኣቢላ ብኦፊሻላዊ መገዲ ዓብ መግለፂ ውፅያ ኣላ ኤፍኤ ባዕዱ ናይ ዳይነት ኣካላት ናይ ሕጊ ጉዳያት መወዳእታ ውሳነ መሃቡ ነረጋግጽ ክለብና ኣብ 2022 ሓድሽ ሰብዋና ካብ ዝመጽእ ንድሓር ናይ ቀደም ምምሕዳር ክፍጽሞም ዝኽኣለ ናይ ሕጊ ጥሕሰት ባዕሉ ብገዛእ ፍቓዱ ንዝምልከቶም ተቆጻጸርቲ ኣካላት ኣፍሊጦሎ ቼልሲ ኣብቲ ምርመራ ወቕቲ ካብ ሸሓት ንላዕሊ ሰነዳት ብገዛእ ፍቓዱ ረኪቡ ካብ ዩኤፍኤ ፕሪምየር ሊግ ምስ ኤፍኤ ብምዃን ሙሉእ ንሙሉእ ብምትሕብባር ምስርሑ ገሊጹሎ ሕጂ ካብ ፕሪምየር ሊግ ምርመራን ቅጽዓትን ንድሓር ናይ ኤፍኤ ከይዲ ብምውፅኡ ኣብቲ ክለብ ዝነበሩ ኩሎም ናይ ሕጊ ከይድታት ብዕሊ ተዓጽዮም ቼልሲ መጠረሽታ ዩኤፍኤ ፕሪምየር ሊግ ምስ ኤፍኤ ኣብቲ ከይዲ ኩሉ ዘላዩ ምትሕብባር መዓት ምስጋና ኣቕሪቦሎ ሕጂ ድማ ናብቲ ንመላእ ናይ እንግሊዝ ፕሪምየር ሊግ ፍጹም ዘስደምም ናይ ዕዳጋ ምስግጋር ቦምባ ክንሰግር ብመሰረተቲ ናይ ዝውውር ንጉስ ጋዜጠኛ ፋብሪዚዮ ሮማኖ ዘውፅኦ ሰበር ጸብጻብ ቼልሲ ነቲ ናይ ቀደም ናይ ሊቨርፑል ኣንበሳን ናይ ማእከል ክፍሊ መራሕን ዝነበረ ጆርዳን ሄንደርሰንን ከም ሓድሽ ማእከላይ ንኸፈርሞ ኣብ ዝገበረቶ ንሕንሕ እናመርሐት ትርከብ ቼልሲ ንናይ ማእከል ክፍላ ተመክሮ መሪሕነትን ንምስናይ ንጆርዳን ሄንደርሰን ናብ ስታንፎርድ ብሪጅ ንምምጻእ ዘካየደቶ ዘተ ኣዝዩ ተፋጢኑሎ ሄንደርሰን ናብ ቼልሲ ምምጽኡ ንመላእ ደገፍቲ ሊቨርፑልን ቼልሲን ፍጹም ዘስደምም ኮይኑሎ ብመሰረት ፋብሪዚዮ ሮማኖ ዘረጋገጾ እቲ ልዑል ተመክሮ ዘለዎ ናይ መጥቃዕቲ መስመር ተጻዋታይ ዳኒ ዌልቤክ ናብ ቼልሲ ምሕዋሱ ፍጹም ተረጋጊጹሎ ቼልሲ ንናይ መጥቃዕቲ መስመራን ምጥንኻር ንዳኒ ዌልቤክ ብቐጥታ ከተፈርሞ ኣብ ስምምዕ በፂሓላ ዌልቤክ ኣብ ፕሪምየር ሊግ ዘለዎ ናይ ጎል ባሕሪ ንቼልሲ ዓብ ወሳኺ ክኾና እዩ ዚነዲን ዚዳን ሎማዓንቲ ናይ ፈረንሳ ሰልጣን ኮይኑ ክሽየም እዩ ዚዳን ነቲ 14 ዓመታት ንፈረንሳ ብዓወት ዝመርሐ ዲዲየር ዲሻምፕሰን ብምትካ ንናይ ፈረንሳ ብሄራዊ ጋንታ ዋና መርሓ ኮይኑሎ እዚ ዝውውር እዚ ዚዳን ካብ ሪያል ማድሪድ ምስ ወፀ ድሕሪ ነዊሕ ዓመታት ናይ መጀመርታ ስርሑ ኮይኑሎ ዚዳን ንማንቸስተር ዩናይትድን ንኻልኦት ዓበይቲ ክለባትን እምብኽብል ድሕሪ ምጽንሑ ሕጂ ነታ ዝፈትዎ ሃገሩ ክመርሕ ተዳልዩሎ ዚዳን ንፈረንሳ ተጻዋታይ ኮይኑ ኣብ 1998 ዓለም ዋንጫን ኣብ 2000 ኤሮፓ ዋንጫን ዘብጽሐ ዓወት ሕጂ ከመሰልጣን ኮይኑ ክደግሞ ይዳለሎ ሕጂ ድማ ናብቲ ንመላእ ኤሮፓ ብዓብ ስንባሪ ሒዝዎ ዝነበረ ናይ ጣልያን ኩዕሶ እግሪ ፖለቲካዊ ምድንጋር ክንሰግር ኣብ ዝሓለፉ 2 ሰሙናት ፔፕ ጋርዲዮላን ካርሎ አንቸሎቲን ክትቆጻጸር ፈቲና ዘይሰለጣ ጣልያን ኣብ መወዳእታ ሮበርቶ ማንቺኒ ብኦፊሻላዊ መገዲ ሾይማላ ኣብ ዝሓለፉ 3 ናይ ዓለም ዋንጫታት ንስታፍ ሳእነት ጣልያን ንፓውሎ ማልዲኒ ብቴክኒካል ዳይሬክተርነትን ከምኡ ድማ ንሊዮናርዶ ናይቲ ፌዴሬሽን ፍሉይ ኣማኻሪ ጌራ እኳ እንተሸመቶም እቲ ሹመት ግና ካብ 16 መዓልታት ዘለለ ኣይነበረን እዞም ክልተ ሰባት ንፔፕ ጋርዲዮላን ካርሎ አንቸሎቲን ንሙሻም ዝገብርዎ ጻዕሪ ምስ ፈሸለ ገጾም ናብ አንድሪያ ፒርሎ እኳ እንተዘሩ ፖለቲከኛታት እቲ ሃገር ፒርሎ ምስ ሓደ ናይ ሩስያ ናይ ውድድር ትካል ኣብ ዘለዎ ናይ መወዓውዒ ስምምዕነት ብዘርእይዎ ተቃውሞ ምኽንያት እቲ ሹመት ከይሰለጠ ተሪፉ እዩ የማናይ እውን ፕሬዚደንት ፌዴሬሽን ኩዕሶ እግሪ ጣልያን ዝኾኑ ጂዮቫኒ ማላጋ ምስ ማልዲኒን ሊዮናርዶ ድሕሪ ምፍልላዮም ኣሰልጣኒ ብሄራዊ ጋንታ ምስ ናተይ ተሓሳስባ ሰማማዕ ክኸውን ኣለዎ እዚ ድማ ብወገን ማልዲኒ ተቐባልነት ኣይረኸበን ኢሎም ጣልያን ብቦስኒያ ተሳዒራ ካብ ዋንጫ ዓለም 2026 ወፃ ምስ ኮነት ኣሰልጣኒ ጀናር ጋቱሶ ፕሬዚደንት እቲ ፌዴሬሽን ጋብርኤል ግራቪን ከምኡ ድማ መራሒ ልኡኽ ብሄራዊ ጋንታ ጂያንሉጂ ቡፎን ብሓንቲ ለይቲኦም ስልጣኖም ለቂቖም ሕጂ ጣልያን ነቲ ዋንጫ ኤውሮፓ 2020 ክትዕወት እንኮላ ዋና መራሒ ናይታ ጋንታ ዝነበረ ሮበርቶ ማንቺኒ ናብ ዙፋኑ መሊሳቶላ ሕጂ ድማ ናብቲ ንመላእ ዓለም ኩዕሶ እግሪ ብንብዓት ዝሓዘ ናይ ወርቃዊ ተጻዋታይ ናይ ምስንባት ድራማ ክንሰግር ኔይማር ካብ ብራዚል ብሄራዊ ቡድን ንርእሱ ከም ዘርሓቐ ብዕሊ ፍሊጡሎ እቲ ናይ ዘመንና ተኣምር ኔይማር ንብራዚል ዘበሰሮ ናይ 16 ዓመታት ወርቃዊ ኣገልግሎት ኣብ ዘብቂዑሎ ኔይማር ንብራዚል ዘሕለፎ ናይ ደም ናይ ንብዓትን ናይ መስዋዕትነትን ታሪኽ ኣብ ልቢ መላ ናይ ኩዕሶ እግሪ ደገፍቲ ንዘንተ ዕለት ተሓቲሙ ክነብር እዩ
ሲድኒ ሎፔስ ናይ ኬፕ ቨርዲ ተጻዋታይ ኣብ ልዕሊ ዓባይ ኣርጀንቲና ዘቆፀራ ምስ ደመሚት ጎል ናይ ዓለም ዋንጫ ምርጥ ጎል ተባሂላ ብዕሊ ተመሪፃ። እዚ ናይ ኬፕ ቨርዲ ተጻዋታይ ብዘእተዋ ፍሉይ ናይ ርሑቕ መጥቃዕቲ ጎል ንመላእ ዓለም ኣስደሚሙ ናይ ውድድር ዝበለፀ ተጻዋታይ ኮይኑ ስሙ ኣብ ታሪኽ ኣስፊሩሎ። ኣብ እንግሊዝ ፕሪምየር ሊግን ኣብ ካልኦት ናይ ሃገር ፌደሬሽናል ውድድራት ኩዕሶ እግርን ኣብ 2026-27 ውድድር ዘመን ዝተግበር ሓድሽ ናይ ሓለውቲ ማዕጾ ሕጊ ውፅአሎ። እዚ ሕጊ እዚ ብናይ ኩዕሶ እግሪ ማሕበር ሓሳብ ኣቕራብነትን ካብ ዓለም ለኻዊ ቦርድ ኩዕሶ እግሪ ፍቓድ ረኺቡን ተግባራዊ ዝገብር ኮይኑ ዋና ዕላምኡ ሓለውቲ ማዕጾ ኣብ ሜዳ ኮነ ኢሎም ግዜ ንምብኻን ታክቲካዊ መምርሕታት ምውሳድን ዝጥቀምሉ ኣሉታዊ ናይ ጸወታ ምቁራጽ ተግባር ብዘላቕነት ምእላእ እዩ። እቲ ሕጊ ብዝርዝር ከምዚ ይብል: ኣብ እዋን ጸወታ ብሰንኪ ሕማም ወይ ምጉዳእቲ ሓለዋ ማዕጾ ጸወታ እንተተቋሪጹ ኣሰልጣኒ እታ ጋንታ ሓደ ናይ ሜዳ ተጻዋታይ ካብ ሜዳ ክወፅእ ክሓሪ ኣለዎ። እቲ ተሓርየ ተጻዋታይ ድማ ጸወታ እንደገና ድሕሪ ምጅማሩ እንተወሓደን 1 ደቂቕ ካብ ሜዳ ወፃእ ክጸንሕ ይገብር። እዚ ናይ ፈተነ ሕጊ ኣብ እንግሊዝ ናይ ኣንስትዮን ተባዕትዮን ፕሮፌሽናል ፕሪምየር ሊግ ሓዊሱ ተግባራዊ ዝገብር እኳ እንተኾነ ኣብ ልዕሊ እቲ ሓለዋ ማዕጾ ብተፈጸመ ጥሕሰት ምኽንያት ናፃ መቕጻዕቲ ኣብ እተዋሃበሉን እቲ ሓለዋ ማዕጾ ብኡንብኡ ሕክምና ኣብ ዘድልየሉ እዋን ግና ተጻዋታይ ካብ ሜዳ ክወፅእ ኣይግደድን እዩ። ሕጂ ድማ ናብቲ ንመላእ ናይ ስፖርትን ናይ ሲነማን ዓለም ዘስደመመ ናይ ክርስቲያኖ ሮናልዶ ዓብ ፕሮጀክት ክንሰግር። ክርስቲያኖ ሮናልዶ ኣብ ሓድሽ ናይ ብሪቲሽ ተኸታታሊ ድራማ ዋና ተዋሳኢ ክኸውን ተዳልዩሎ። ሮናልዶ ኣብ ብሪቲሽ ናይ ኩዕሶ እግሪ ዓለምን ኣብ ናይ ሓሳብ ወለድ ላዕሎት ናይ ኩዕሶ እግሪ ወከልቲ ህይወትን ዘተኮረ ደይዋን ኣብ እተሰየመ ድራማ ከም ፈጻሚ ፕሮዲሰር ከምኡውን ኣብ ስክሪን ቀሪቡ ብዋና ተዋሳኢነት ክሰርሕ እዩ። ብተወሳኺ ድማ እቲ ናይ ፈረንሳ ኣርሰናል ኣፈ ታሪኽ ቲዮሪ ሄንሪ ኣብዚ ፕሮጀክት እዚ ሳተፍ ኮይኑ እዚ ድራማ እዚ ኣብ ታሪኽ ዓለምና እቲ ዝዓበየ ናይ ኩዕሶ እግሪ ተኸታታሊ ድራማ ክኸውን ተዳልዩሎ። ሕጂ ድማ ናብቲ ዝዓበየ ናይ ፍቕሪ ናይ ኮኸባትን ታሪኻዊ ፍጻመ ክንሰግር። ናይ ክርስቲያኖ ሮናልዶን ጆርጂና ሮድሪጌዝን መርዓ ብዛዕባ ተፀውዑ ኣገደስቲ ጋይሽ ዝወፃ ሓበሬታታት ንመላእ ዓለም ኣስደሚሙሎ። ኣብዚ ታሪኻዊ መርዓ እዚ ዝተፀውዑ ዓበይቲ ናይ ዓለምና ኮኸባት ዝርዝር ወፂኡሎ። ሪዮ ፈርዲናንድ፣ ቪን ዲዜል፣ ፒርስ ሞርጋን ናይ አልናስር ናይ ጋንታ ብጾቱ፣ ሮድሪጎ፣ ሪሃና፣ ቪኒሲየስ ጁኒየር፣ ኪሊያን ምባፔ፣ ጄኒፈር ሎፔዝ፣ ካቢብ፣ ኑርማ ጎሜድቭ፣ ድሬክ፣ ትራቪስ ስኮት ከምኡውን ብዙሓት ካልኦት ዓበይቲ ሰባት ዓለምና መርዓኦም ኣብ መወዳእታ ዓመት እዚ ዝካየድ ኮይኑ እዚ ፍጻመ እዚ ናይ ክፍለ ዘመን ዝዓበየ መርዓ ክኸውን እዩ። ኣብ መወዳእታ ድማ ናብቲ ናይ ዝውውር ዕዳጋን ናይ ተፃወቲ ናይ ህይወት ሓጎስን ክንሰግር። ጄምስ ትራፎርድ ናብ ሊድስ ዩናይትድ ብመሰረት ፋብሪዚዮ ሮማኖ ዘረጋገጾ እቲ እንግሊዛዊ ናይ ጎል ሓላው ጄምስ ትራፎርድ ናብ ሊድስ ዩናይትድ ምሕዋሱ ፍጹም ተረጋጊጹሎ። ብተወሳኺ ድማ ናይ ኣርሰናል መስመር መጥቃዕ ተጻዋታይ ጋብርኤል ማርቲኔል ብኦፊሻላዊ መገዲ ተመሪዑሎ። ምስ ኣፍቃሪቱ ናይ መርዓ ስርዓቶም ብድምቀት ኣጠናቂቆም ኣለዉ። ንሎም ሒዘልኩም ዝመጻኹ ናይ ስፖርት ሰበር ዜናታትን ድራማዊ ፍጻመታትን እዚ መስል ነይሩ። ንስኹም ከታይ ትብሉ ርእይቶኹም ኣብ ታሕቲ ኮመንት ጻሕፉለይ። ነዚ ቪድዮ ሼር ምግባርን ሳብስክራይብ ምግባርን ከይትርስዑ። እዚ በርቂ ስፖርት እዩ።